Breaking right now, President Trump reportedly telling Axios he's seriously considering restarting major combat operations in Iran. Axios says his plans would include strikes that would be bigger than the ones carried out during Operation Epic Fury. Secretary of State Marco Rubio not mincing words on what the cost could be for Iran. I saw Arachi, their foreign minister, who the other day say or something about their policies an eye for an eye. The president's policy is a head for an eye. I mean, honestly, that's what it's going to be. I mean, they will pay a very heavy price. This is America Reports. I'm Sandra Smith in New York. Jillian, great to have you back here today. Thank you, Sandra. That was a great line from the Secretary of Axios. He's سلام تخطاتلتنا إذا channel كمية تخونو تبوكت كونو ناي وتر تمنيتنان بهاجنان يولو ممكن وتروا قداس نوانا ونتحسوتات حزنا لكم مسينا لنا سامود داتنا إذا مدام سانا قصنهم بخبر نقدمكم لايك ناقبركم تو أقداس حبريتاك نبكم كم فتنينا كم تري وزن لهم أبز أكسيوس بال سليخوز وز حبريتاز بالوزن لو زسلخو كيلم بعلم دوس ويم انتايز بزلو Trump is close to decision on a massive attack on Iran. ካብቲ ቅድሚ ሕጂ ዝተኻየደ ዝበርትዕ ኩናት ንምግባር ተዳልዩ ከም ዘሎ ዶናልድ ትራምፕ እዩ ዝሕበር ዘሎ ክገብሮ ድዩ ኣይክገብሮን ሓቂ ድዩ ሓሶት ንግዜ ዝግደፍ ኮይኑ ኣክሲዮስ ብዝበሎ መንገዲ ቅድሚ ሕጂ ብዝገበሮ ሓበሬታ ክንሪኦ እንተኮይንና መብዛሕትኡ ግዜ ማኒፕሌሽን እዩ መታለልን መፈራርህን ዕዳጋታት መረጋግን ወይ ከዓ ዕላማታት ናይ ዶናልድ ትራምፕ ቅድሚ ኩናት ሓይሊ ከይተጠቀሙ ከሎ ንክቕይር ዝጥቀመሉ ታክቲክ እዩ ነይሩ ስለዚ ከምኡ ድዩ ዘሎ ሕጂ ወላ ሓድሽ መንገዲ ቀይሮም ኣለዉ ንግዜ ዝግደፍ እዩ ብሓፈሻ ብዝሰፍሐ መንገዲ ብፎክስ ኒውስ ዝረብ ዘሎ ኢራን ከቢድ ግብረ መልሲ ዶናልድ ትራምፕ ከቢድ ወታደራዊ ስጉምቲ ክወስድ ምዃኑ ወይ እውን ኣብ ከቢድ ዝኾነ ምዕራፍ ናይቲ ኩናት ክኣቱ ከም ዝኽእል እዩ ዝንገር ዘሎ ካብኡ ቀፂሉ እቲ ሚኒስትር ጉዳያት ወፃኢ ናይ ኣሜሪካ ማርኮ ሩቢዮ ዝብሎ ዝነበረ ድማ ኣብ ዝሓለፈ ኢራን ሓድሽ ወታደራዊ ዶክትሪን ገሊፃ ነይራ ዶክትሪን ናታ ድማ ፊሎዞፊ ናይ ኩናት ናታ ዓይኒ ንዓይኒ ስኒ ንስኒ ኢሎም ነይሮም ሚኒስትር ጉዳያት ወፃኢ ናይ ኢራን አባስ አራኪ ኢሉ ነይሩ ዓይኒ ንዓይኒ ስኒ ንስኒ ንዓ ተቐቢሉ እዚ ማርኮ ሩቢዮ ድማ እንታይ ይብሎ ኣሎ ዓይኒ ንዓይኒ ስኒ ንስኒ ዘይኮነ በኣና ብዶናልድ ትራምፕ ውግእ ከመይ ክኸውን ብሎ ኣሎ ዓይኒ ብርእሲ ኢና ንገብሮ ዓይኒ ንዝሃረመና ርእሲ ኢና ክንቆርፆ እዩ ዝብል ዘሎ ከምኡ እቲ ኩናት ክኸውን ማዕረግ ክኸውን ኣይኮነን እቲ ኩናት እዩ ዝብል ዘሎ ናው ትሪእዎ ኣለኹም እቲ ሪቶሪክ እቲ ኩና እቲ ዘረባ ሓደ ካብቲ ነዚ ኤምኦዩ ምርድዳእ ተገይሩ ዝነበረ ኣብ መንጎ ኣሜሪካን ኢራንን ንክፈርሰሉ እስራኤል ብዝያዳ ትደፍኦ ዝነበረት ሓይሊ ወይ ናይ እስራኤል ኣጀንዳ ዝያዳ ዝደፍእ ዝነበረ ማርኮ ሩቢዮ እዩ ተሓጒሱሉ ሕጂ እቲ ኤምኦዩ ፋሕ ብትን ኣትይዎ ናብ ኩናትን ወረ ኩናትን ብምእታዎም ዕላሙ ወቂዑ ፍንሕንሕ ክብል ጀሚሩ ኣሎ እቲ ንሰላም ዝሰርሕ ዝነበረ ወይ እውን ናይ ሰላም ተልእኮ የዋፅኣኒ ዝብል ዝነበረ ጄዲ ቫንስ ድማ ካብ ካሜራ ጠፍዩ ስለዚ እዚኦም ክልቲኦም ማርኮ ሩቢዮን ጄዲ ቫንስን ንፕሬዚደንትነት ክወዳደሩ ዝኽእሉ እዮም ኣብ ዝመፅእ 2 ዓመት እቲ ሓደ ንኢራን ብምስዓር እዩ ኣድቨርታይዝመንት ክገብር ዝፍትን ዘሎ ዝትሪእዎ ዘለኹም እቲ ካልእ ድማ ብሰላም ካብ ኢራን ተወፂና ጥራዩ እቲ ናተይ ፖለቲካዊ ኩነታት ይብል ኣሎ ስለዚ ሰላም ዝደልን ካብኡ ናብኡ ሰላም መንገዲ ሰላም ዝመርፅን ምርድዳእ ዝመርፅን ብሓይሊ ዝመርፅን ኢና ንርኢ ዘለና ሓደ ናይ ኣሜሪካ ረብሓ ክቐድም ዝደሊ እቲ ሓደ ግን ናይ እስራኤል ኣጀንዳ ምቕዳም ማለት እዩ ናይ ኣሜሪካ ረብሓ ዝብል ድማ ዝትሪእዎ ዘለኹም ክልቲኦም ኣገደስቲ ክፋል ናይቲ ምምሕዳር ናይ ዶናልድ ትራምፕ እዮም ዘለዉ ዶናልድ ትራምፕ ድማ ንባዕሉ መጋበርያ ስለ ዝኾነ ክንሪኦ ኢና ስለምንታይ ናው እዚኣ ሓንቲ ነገር ጥራይ ሂበኩም ዘለኹ ዶናልድ ትራምፕ ንባዕሉ ኣብ ከቢድ ዝኾነ ደረጃ ከም ዘሎ ምግንዛብ የድሊ let me give you ካልእ ካብቲ ዝብሎ ዘሎ ኣናሊሲስ ከነሪአኩም ኢና እንታይ እንታይ ክሃርም ይደሊ ኣሎ ወይ ኣብ ከመይ ኩነታት ኣለዉ winning in the Islamic Republic of Iran and we're ensuring that they will never ever be able to do to us what they've done to so many. This is with this skirmish we have with the Islamic Republic of Iran, and I call it that because let me tell you, they're getting hit so hard and they want to make a deal. So that from there. So ከም ዶናልድ ትራምፕ ዝብሎ ዘሎ እንተኮይኑ ኢራን ብጣዕሚ ኢና ንሃስያ ዘለና ንሳቶም ዝገብርዎ ዘለዉ ንሽተይ ምምልላስ ዝሓሉ እምበር ክንዱ ዝኣክል ምሳና ዝወዳደር የብሎምን ስለዚ ብከቢድ ኣበርቲ ኢና ንሃርሞም ኣለና ግዲ የብልኩም ንሕና ድማ ንሕይሎም ኣለና ሕጂ ድማ ኣበርቲ ኢና ክንሃርሞም ኢና እዩ ዝብል ዘሎ ስለዚ again ዶናልድ ትራምፕ is back at ናይ ቋንቋ ናይ ምፍርራህን መድረኽ እዩ ተመሊሱ ዘሎ እቲ ናይ ሰላም ናይ ዲፕሎማሲ ናይ ምርድዳእ ዝብል ዝነበረ ቃላት
بكوينات بحيلي بقلمله بمفررة كتفاكم يا بخمزيتات يتكي وزلو نزي مجنزاب يدلي اتنريو زلنا كنا تقدماكم سلازي إيران تقور زلات سنة هيلندية كريكم مجمريا أبزي تي نتنبلو زلنا زوجل إحنا قرات so hard, and they want to make a deal. So that from Marietta, Georgia, just yesterday with the president stop here. This is CENTCOM video that was released just yesterday about multiple targets on the ground in Iran. We now know for 12 straight nights. أجي كم تريو زلهم مجمريا كند منتاي وتهدرا وحيلنا أمريكا تداليو كم زلو تريو لهم كند منتاي حيل بحرن قال نمتقعتي كتقومهم زخل زبلوا حيلي قتيرهم كم زلوا أبزوريانا إيران ولا قربنا بإيران كخدو أفريهوا من تلو متى نسفح أطوار حزوم يم قريبهم زلوا أمريكا again أبي هرم الله وستين الرأيهم In Iran. We now know for 12 straight nights now that targets have been hit throughout the country, primarily on the western side of Iran. Take you over here to the map. Remember, Strait of Hormuz is something we're very focused on. And as we have shown you day after day now, many hits right now on maritime assets and perhaps drones, missile locations that could fire on these vessels traveling here in the Persian Gulf. What I note here are 3 hits around the area. سلازي كم متقعتناي أمريكا أبي أتوكيرو خمزلو يسنجر زلو أمتى إذا تكرر متقعتي كبر خمزلو ساعكنا يتمتقعتنا توم عبت جماعة بحر خمزلو نزيد ما نتي جماعة بحري ني بيرشيان جالف كم دمان توشمت حرموز متعببونا حرموز نمكوت صار كخلنا يخليون إيران دما نتي مكوت صار عبتي متعببونا حرموز كم نبت وشمتنا برشيا زلو كنتات عقمناتا نمدخام نعون تداخيم كايقة نحنا كنقبرو نغل كنقبر نغل ويون التمسمر ون كنكفتو قينا نتنا إيران ناي مقبار عقمي كنداخم لنا السو تتداخيمو تسفال لنا زبل مرداتا حيزوم يمزو خد زلو again كبيت زخونة زبلوو مدقعتات يمزو قبرو زلو كبيت زخونة in fact أقلد ستيج كنريكم هنا استراتيجي إن إيران نابز لك كم دونالد ترامب دفو كورونا ب زبن نيك مالساي زبن امريك مالساي زبله نعوق كرغاغص وي نابو كوس زخل زبل عينه سقمتا تكبرالي كريتيكال انفراستراكشر يحرمالو انو زوردو زولو سفي نفسه كف انو دما بنا ايران قانقا عينن عيني سنن سن سلازخونه اتاز غبروا زلو ابكاله غبر ملسي وهابا خمزلو يزنقر زلو حدا كابو News coming out from Kuwait, its army saying a border crossing with Iraq has been hit by a drone attack. The military says the strike at the Abdali crossing caused material damage but no casualties. It's the country's main land border crossing with Iraq. It's a crucial route for passenger and commercial traffic between the two countries. Victoria Gatenby is here in the حنت نقركم إذا أنا كويت زبلازلو أنت تريوان يركم أب إكسكيتكم من البات كويت بوردر أتاك باي إيران قليلكم تايب تقركم كم تأكميو ناي 10 سكند فيديو اللي أبزك 4 سلازي كلمبر بدرون بمنتهي كم سحرة ما يفلتكون يرى أبز ريبورت زكم بدرون كم سحرة ما سمع له كم زي مشالله أب دوب مقوات عصري إتي مقوات عصر ناي تدوب أمريكا تقوات عصر دوب ناي كويتن ناي إيراق مالتي مخاين كلوا حنت ماكينات حنت توتسقله تهدرون متيانتي معسكر غيرا تدمسسون تتريسي انا سزي درون دي ولا نيكولر يقبل ايتردانن تقلال لو كو كند غله زخون هنصاتاتن غلن حتقطق تبلو زي دام نورمال درون زي كونه زي دام وزرا كبيد ميدان زلو بومبا بلا يمبر درون تبلوسي درون ابتي ميداتات غلن ريو زلنا مسي تغاچو بفيترو هاري مغل خقاصل تخليدو غير كاي خاز زقرص ابرسي لكاسو تدرونسي اتزعبي بومبا ايتيوملو دارغان نكجف بوتا كعنو زخل غيروم يمسرحو زلو دارخيتكم رايو ابزيتو كم صاص لزي كلمبر اتي نتكباب غيرو زقاصلو زحد درونسي تغريمه زلو if this is drone نحرب درون كم زكاة له we need to be بزعبا درون دلنا مرداتها كغير له نايب حكي يزم لكم زقرم فيديو تي أبيكس كيت ما يبقى لنتر يغمو I wish I could show you here
ገይሩ ዝሃርምን ዘቃጽልን ልክዕ ከምዚ ናይ ኣሜሪካ ገጅፍ ቦምባ ናይ 1,000 ኪሎ ግራም ዲ ዋላ ናይ ገለም ስወረደ ነቲ ሙሉእ ዝንቕንቆ ከምኡ ገይሩ ዝንቕንቆ ፓላሶን መኻይንን ካንሸሎን ገለን ዝነበረ ብሙሉእ ይሓዊ ዝኸውን ስለዚ I think this እዚ ንሪኦ ዘለና ደረጃ ኩናት ኣነስ ካብቲ ቦታት ክንቀሳቐስ ኣይከኣልኩን ስለምንታይ it just brought me ኣብ ብዙሕ ሓሳባት የምፃለይ ነይሩ ሓንቲ መኪናሲ መዓልትን ለካ እንተይልካ ኣምላኽሲ ሓደ ሰብ በኣ ሓሊፉ ይኸይድ ተርዲኹም ኣለኹም ሓደ ሰብ ከዓ ብመኪና ገይሩ ናብታ ትትኮሰላ ይመፅእ ተርዲኹም ኣለኹም ናይ ዶብ መሰጋገር ኬላ እዩ ሕጂ እቲ ሓደ መኪና ይመፅእ ካልእ ናይ ፅዕነት መኪና ትመፅእ ልክዕ ንሳቶም ኣብታ ህንፃ ክበፅሑ ከሎ ትትኮስ እቲ ካልእ ድማ ካብቲ ቦታት ተበጊሱ ካብኣ እናርሓቐ ከይዱ ሓያል መንገዲ ምስ ከደ ካልእ ካብ ርሑቕ ናብኣ ዝቐርብ ነይሩ ናይ መዓልቲ ጉዳይ ሲ ንዓር ዳራቕስ እቲ በኣ ሓሊፉ ዝኸይድ ዘሎሲ ኣምላኽ ኣለኻ ስለ ዝበለ እዩ ፍሉይ ሓበሬታ ዘለዎ ይመስለኒ እቲ ካብ ኒዮ እናተሃወኸ ኣብታ ክትኮስ ክትፍንጀር ቀሪባ ዘላ ዝመፀ ድማ መዓልትኻ ኣኺላ ስለ ዝተባሃለ እዩ ላይክ sometimes ኩነታት ናይዚ ዓለም ዘገርም እዩ ሎም ኣለኻ ፅባሕ ኣለኻ you never know ብዙሕ ነገራት ክሓስብ ገይሩና ማለት እዩ ከመይ ገይሩ ሓደ ሰብሲ ማለት ከምዚ ዓይነት ኣጋጢሞም ዝፈልጥ ነገር ኣይኮነን out of nowhere it just happens ናብታ መዓልትኻ እንተኣኺላ ከድካ ኣሽሓት ኪሎ ሜትር ከድካ ኣብታ ትሞተላ ቦታ ትመፅእ ኣምላኽ ኣለኻ እንተይልካ ድማ መስተንክር ዝኾነ ነገር ኣጋጢሙ ከሎ ተንሲኻ ትኸይድ ወይ እውን ኣብታ ላስት ሚኒት ኣብታ ናይ ሞት ደረደቂ ትእለ ስለዚ ሓደ ግዜ ዋላ እኳ ኣብዚ ዓለም ኣለና ንዘላለም ትነብር ወይ ንውሕ ዓመታት ብሕጂ ክትነብር ዝመስለካ እንተኾነ you never know ስለዚ እታ ቪድዮ ብዙሕ ዘተሓሳሰበትኒ እያ እቲ ዝግበር ዘሎ መጥቃዕቲ ድማ ኣብ ዶባት ናይ ኩዌትን ኢራቅን ዝግበር ዘሎ መጥቃዕቲ መበል ካልኣይ ሳልሳይ ግዜ ዘጋጥም ዘሎ ኢራን ስለምንታይ ከም ትገብር ዘላ ንዝብል ብዙሓት ኪላታት ከም ዝብልዎ ሓደ ካብቲ ዝሕሰብ ዘሎ እቲ ኢራን እቲ መን ኢኻ ትብሎ ኩዌት ዝበሃልሲ ኢራን ክትገብሮ እያ ኢልካ ክትዝረብ ኣይክልኒ ግን ክትወርር ተኮይና ንኩዌት ክትወራ ትኽእል እያ ዝብል ዘረባ ኣሎ በት ኣብ ፊዚቢሊቲ ተኽእሎታት ከም ዘረባ እዩ ዝዝረብ ኣብቲ ሚድያታት ናይ ኢራን እምበር ኣብ ባይታ ግን ይከኣል ኢልካ ክትምግተሉ ትኽእል ኣይኮነን ናይ ኣሜሪካ ናይ ዶናልድ ትራምፕ መልሓስ ዝኾኑ ሚድያታት ዝብልዎ ዘለዎ ስምዑ and places that we might be able to hit. Lucas, as you see these as targets, what do you think we might hit first? Well, I don't know if we'll hit it first, but the Damavad plant supplies 40% of Tehran's electricity. The Bashir nuclear power plant, probably not likely a target. The Russians built this. They still supply Iran with low enriched uranium. Because, Lucas, we should say there's a risk to blowing up. ብዛዕባ እንታይ ይዛረቡ ኣለዎ ኣብዚ እንተሪኢኹሞም ኣብዚ ሕጂ ዝመፁ ዘሎ ኩናት ዶናልድ ትራምፕ እንታይ ይሃርም ይኸውን ቀዳምነት ናይ ይሃርም ይኸውን ፓወር ፕላንትስ ኩላቶም ክሪቲካል ትሕቲ ቅርፂ ዲጋታት የርእዩ ኣለዉ ካልእ ናይ ሕርሻ ነገራት ኩሉ ነገር ዘርእይዎ ዘለዉ እንታይ እዩ ክሪቲካል ኢንፍራስትራክቸር ሕጂ ንኢራን ዚሮ ንክትገብራ እንታይ ክትሃርም ኣለካ ይብሉ ኣለዉ ናይ ብሓቂ እዚኣ ዘረባ ክሰምዑ ከለኹም ኣብ ሃገራት ከልጅ ዘለኹም ሕሳብኩም ግበሩ I'm giving this warning. This is Fox Media. ክልቲኦም ናይ ዶናልድ ትራምፕ እዝኒ ዘለዎም እዮም ዶናልድ ትራምፕ ዝከታተሎም ሰባት እዮም ምናልባት if anybody knows anything ብዛዕባ ናይ ዶናልድ ትራምፕ ፕላን ናይ ምሕደራ ናይ ዶናልድ ትራምፕ ፕላን እንታይ ክገብር ይኽእል ኣብ ሚድያ ዝፈልጥ ኣካል እንተሎ እዚኦም እዮም ዝፈልጡ that's why ደምፃልኩም ዘሎ ፎክስ ኒውስ ማለት ዶናልድ ትራምፕ ኣብ መዓልቲ ድዩ ዋላ ብሶምን ዋላ ኣብ ክንደይ መዓልቲ ምስኦም ብቴሌፎን ብኣካል ኩሉ ግዜ ኢንተርቪው ዝገብር እዩ ሰበይቲ ጓላ ሰበይቲ ወዱ ኣብያ ትሰርሕ ኣብቲ ፎክስ ሚድያ ትዝበለፀን እቲ ዝቐረበ ሚድያ ናቱ እዩ ምስጢራቱ ዝፈልጡ ቀረባ ምስቶም ጀነራላቱን ምምሕዳር ናቱን ቀፃል ምስኦም እዩ ዝረኸብ ስለዚ እዚኦም ሰባት ዛረብዎ ዘለዉ ጠቕላላ ሓሶትን ፕሮፓጋንዳን ክኸውን ይኽእል እዩ ግን ሓቅነት ተለዎ ኮይኑ ከዓ እቲ ነቲ ኩነታት ዝቐረበ ናይ ዶናልድ ትራምፕ መረዳእታት ዘለዎም እዮም ሕጂ ወታደራዊ ዕላማታት ናይ ኒኩለር ዕላማታት ኣይኮኑን ዛረቡ ዘለዉ ናይ ሲቪላዊ መዓላ ዝውዕል ፓወር ፕላንትስ መመንጨዊ ሓይሊ ኤሌክትሪክ እዮም ዛረቡ ዘለዉ መመንጨዊ ፀዓት እዮም ዛረቡ ዘለዉ ስለዚ ኣብቲ ዝዓበየ ክንሃርም ይሕሸና ወላታ ኣብ ቡሸር ዘሎ ኒኩሌር ፓወር ፕላንት ድሕሻ ይሓይሽ ኣበይ ይዛረብ ኣለዉ እዚ ማለት እንታይ ማለት እዩ ናይ ኢራን ሚኒስትር ጉዳያት ወፃኢ ከምኡ እውን ናይቲ ቺፍ ኔጎሽተር ዘሎ ጀነራላቶም ብተደጋጋሚ ዝብልዎ እቲ IRGC ዝበሃል እቲ ወታደራዊ እዚ ናቶም ብወሃቢ ድምፂ ናቱ ዝብልዎ ዓይኒ ንዓይኒ ስኒ ንስኒ ዝተሃረመት ዕፅፍናታ ክነማልስ ኢና እያ ዘላ ስለዚ ኣሜሪካ
ኣብ ንጡፍ ዝኾነ ተተቐርፂ ኣብ ምዕናውያ ወፊራ ዘላ እዚ ማለት ድማ ካልእቲ ወታደራዊ ዓቕሚ ናይ ኢራን ጠጠው ከብሎ ዓቕሚ ከም ዘይብሎም ተረዲቦም ኣሎ ስለዚ ነቲ ቁጠባ ረሚስና እቲ ህዝቢ ተላዒሉ ንሓትሕቲ ክበላዓሉ ዝኽእል መንገዲ ቢንቶቶ ተሰይሩ ኤሌክትሪክ ተጠፍዩ ናይ ነዳዲ መመንጨውቲ ተሃሪሙ ካልእ ንህዝቢ ከናብር ዝኽእል ቴክኖሎጂ ተተቐርፂ እንተፈሪሱ ወላ ነቲ ወታደራዊ እዚ ናይ ኢራን ኣይንስዓሮ እቲ ህዝቢ ፋሕብትን ከኣትዎን ኬያስ ዕግርግር ክፍጠር ይኽእል ኣብ ዝብል መደብነታ በፂሖም ኣለዉ ካልኩሌት ዘይገብርዋ ዘለዉ ሓንቲ ነገር ኣላ ፈፂሞም ካልኩሌት ይገብርዋ እዮም ግን ክዛረቡላ ዘይደልዩ ኢራን ከምኡ ተመሳሳሊ ኣብ ሃገራት ኸሊጅ ተገይራ መንግስታት እንታይ ክኾኑ ክእሉ ኣብተን ሃገራት ግን ይሓስብሉ ኣለውን ክትብል ትኽእል ኢኻ ደይ መደይሎም እዮም ሸለል ዝብልዎ ዘለዉ ንኣብነት ኣብ ኩዌት ድሮ ሰላማዊ ሰልፊ ተኻይዱ ዝብል ንእሽተይ ነቲ ቤይዛት ናይ ኣሜሪካ ንክወፀሎም ሲ እምኒ እናተደራበዩ ዘርኢ መንእሰያት ቪድዮ ርኢ ኣለኹ ምናልባት ዝተጋነነ ናይ ቀደም ክኸውን ይኽእል ኦተንቲሲቲ ናቱ ንርጉፅነት ናቱ ንግዜ ክገጥፈ እዩ እንታይ ማለት እዩ ኣብ ባሕሬን ከምኡ ብተደጋጋሚ ሰላማዊ ሰልፊ ይግበር ኣሎ ኣብ ስዑድያ ከምኡ ተገይሩ የለን ግን ክግበረሉ ዝኽእል ተኽእሎ ኣሎ ኩሉ እቲ ህዝቢ ስዑድያ በቲ ንጉሶም ሕጉሳትን ትራንኩሎ ዝነብሩ ዘለዎ ጌራ ይንወሰዱ ኣብነት ኣብቲ ምብራቕ ናቶም ኣብ ገለገለ ከተማታት ማጆሪቲ ሸዓ እዮም ኣብቲ ናይ ነዳዲ ቦታታት ዘለዎ ህዝቢ ሸዓ እዩ ክትፈልጡ ዘለኩም ናይ ኢራን እምነት ዝኽተል እዩ ስለዚ again there is this frictionism ነገስታት ኣብ ላዕሊ ዘለዉ ኩሉ ህዝቢ ዝፈትዎምን ዘፍቅሮምን ኣይኮነን ዕድል ተረኺቡ ኣንጻሮም ክትንስ ዝኽእል ሓይሊ ከም ዘሎ ምፍላጥ የደሊ now with that in mind ነዚ ኣብ ርእስኻ ሒዝካ ኢራን desalination plant ናይ መጻረይ ማይ ናይ መመንጨዊ ሓይሊ ኤሌክትሪክ ናይ ነዳዲ መዐደኒ ቦታታት ክትሃርሞ ከም ትኽእል 100% ይርግፀኛ ኣብዚ እዋን እዚ ኩሉ ሰብ ፈለይጡ ኣሎ if that happens እዚ ነገር እዚ ተጋጢሙ ኣብ ቀጠር ከም ተጋጢሙ ኣብ ባሕሬን ከም ተጋጢሙ ኣብ ኩዌት ከም ተጋጢሙ ኣብ ኢማራት ከም ተጋጢሙ so what's going to happen እቲ ህዝቢ እንታይ ክገብር ይኽእል ወል መጀመርያ ኩነታት ኣየር ኣብተን ዓዲ ኣዝዩ ሕማቕ ረስኒ እዩ ዘሎ ከቢድ ሙቐት እዩ ዘሎ ስለዚ ማይን ኤሌክትሪክን ተቆሪፅካሉ እቲ ህዝቢ ሰላማዊ ሰልፊ ክገብር ዘይኮነስ ክፃደፍ እዩ ካብቲ ሃገር ንክሃድም እቲ ሪዘርቭ ዘለዎ ካልእ ናይ ሶላር ገለ ገይሩ ዘለዎ ኣብ ወዲ ተዓዲ ካልእ ባካብ ህልዎ ኸውን ርግፀኛ ሃብታማ ስለ ዝኾኑ ነፍሲ ወከፍ ኢማራታዊ ኣብ ገዙ ሶላር ምስ ፀሓይ ዘለዎም ሶላር ፕላንትስ ገይሮም ካብቲ ፀዓት ተቆሪፆም ክሞትዮም ኣይብለኩም they already have ገንዘብ ኣለዎም ዓቕሚ ኣለዎም ፍልጠት ኣለዎም ሓበሬታ እውን ስለ ዘለዎም ባካብ ኣለዎም ግን significant ሓደ ኣገዳሲ ዝኾነ ዕግርግር ንኽፍጠር ግን ተኽእሎ ከም ዘሎ ምርዳእ የድሊ ምግንዛብ የድሊ not rocket science so ነፍሲ ወከፍ ሰብ ናቱ desalination plant ክገብር ኣይክእልን እዩ መጻረይ ናይ ማይ ክገብር ኣይክእልን መመንጨዊ ኤሌክትሪክ ክገብር ይኽእል እዩ መግቢ ክኽዝን ይኽእል እዩ ክቐምጥ ይኽእል እዩ ንነፍሱ ንጥዕንኡ ዝኸውን ንስድርኡ ዝኸውን ንሕማቕ ግዜ ዝኸውን ኣኪቡ ክህሉ ይኽእል እዩ ገንዘብ ዘለዎም እዮም ብዙሓት ሚልዮነራት እዮም በረገይን ከምዚ ዓይነት ነገር ከጋጥም ከሎ መግብን ማይን ስለ ዘለካ እኳ ንሸለኻ ጥራይ ካልኦት ተዘይብሎም ቀቲሎምካ ክወስድዎ ክደልዩ እዮም ናይ ሂወት ጉዳይ ስለ ዝኾነ ስለዚ ኣብ ከን ካልኦት ሃገራት ከጋጥም ንዝኽእል ኣይዛረብሉን እዮም ኣይግምግምዎን እዮም እቲ ዝዓበየ ፀገም ከጋጥም ትኽእል ድማ እዮም ኢራናውያን እቲ ዝኸበደ ሽግሪ እዮም ዝሓልፉ ዘለዉ ስለዚ ንኢራን ተወሳኺ ፀገም ብምግባርካ ክፍጠር ዝኽእል ፀገምን ኣብተን ካልኦት ሃገራት ኣብ ምቾት ዘለዉ ዓብ ሽግር ብምፍጣር ከጋጥም ዝኽእል ፀገምን ማዕረ ኣይኮነን ስለዚ ኢራናውያን ናይ ህላወ ፈተና ገጢሞም ኣለዉ ሃገራት ኸሊጅ ግን እቲ ዝፍጠር ዘሎ ፀገም ንዖም ዘይምልከት ጉዳይ ክንዚ ሽግር ወሪድዎም ዘሎ ስለዚ እቶም መራሕቲ እቲ ህዝቢ እንታይ ዝብል ዘሎ ብሰንኪ እዚ ሕማቕ መርሕነት ናትና ዘጋጥመና ዘሎ ፀገም እምበር ንኣሜሪካ ደክሳዕ ክንዲዚ ምፈነውዋ ንነፍሶም ደክሳዕ ክንዲዚ ከምዚ ምኾንና ዝብል ቅሬታ ኣሎ ኣብ ገለገለ ክፋል ናይቲ ህዝቢ ስለዚ ነዚ ኣብ ግምት ኢኻ እቲ ኩነታት ናበይ ክኸይድ ከም ዝኽእል ምግማት ከድሊ ኣይሆፕ ኣብ ኮሚታት ኣይብፅሕን ኸውን ብዙሕ ቪድዮታት ትርኢ ኣለኹ ግን ካብ ትክክለኛ ናይ ኢራን መራሕቲ ክወፅእ ስለዘይሰማዕኮ እምበር ህዝቢ ካብ ዱባይን ካብ ኢማራት ብፍላይ ክሃድም ከም ዘለዎ ትእዛዝ ተመሓላልፍ ኣላ ዝብል ናይ ኢራን ሓበሬታ ይሰማዕ ኣለኹ ምክንያቱ ነቲ ንሕና ክንገብሮ ንኽእል እቲ ህዝቢ ክፃወረ ስለዘይኽእል ካብ ሕጂ ኢቫኩዌት ግበሩ ካብቲ ቦታ ውፁ ዝብል ሓበሬታ ይርኢ ኣለኹ ግን ኮንፈርም ዝኾነ ሓበሬታ ምስ ረኸብኩ ከብፃልኩም እየ ግን ከምዚኦም ነገራት ወላ ከም ስፔኩሌሽን ከም ዓይኒ እንተደይኣመንኩሞን ከም ሓበሬታ ኣብ ገለ ክፋል ናይ ርእስኻ እንተፀኒሑን ኣገዳሲ እዩ
A nuclear plant. There's no question. Now, the South Pars gas field, this sits on the largest natural gas field in the world. Israeli forces hit this on March 18th, in the beginning of the war. Iran responded by hitting the Qatari side of this natural gas field. In terms of targets... But let me ask you here, this is the Strait. Yeah, this is the Strait of Hormuz. So if we want to send a message in the Strait, where they're hitting ships in the Strait, wouldn't that be a place we go? It would. The only question is what would be Iran's response. We've seen Iran hit back in Qatar's oil field, natural gas oil fields in the UAE. እንተዋ ሓደ እቲ ዝምልስ ዘሎ ጋዜጠኛ ኣብ ዱባይ መደበር እዩ ኣብ ኢማራት ዝመደበሩ ኣብ ኣብቲ ማእከላይ ምብራቅ ዝመደበር እዩ እቲ ዝሓቱ ዘሎ እቲ ስቱፒድ ኣይርዳእንን እዩ እንታይ ዝብሎ ዘሎ እቲ ሳውስ ፓርክ ዝበሃል ነዚ ክንሃርምሲ ነቲ ወሽመጥ ሕርሙዝ ንክንከፍት እዚ ፅቡቅ ቦታ ዳዩ ምኾነን ይብላ ኣሎ እቶም ናይ እስራኤል ደገፍቲ ዝኾኑ ጋዜጠኛታትን ፖለቲከኛታትን ምሁራትን ደይመደይሎም እዮም ሰብ ከደንቁሩ ኢሎም ተበጊሶም ዘሎ ኣብዚ እንተሃረምና ከመይ ቤን ሻፒሮ ዶ ዋላ ቤን ፒሮ ዝብልዎ ኣሎ ሓደ ቀጻሊ ነዚ ሳውስ ፓርክ ዝበሃል ክረም ኣሎ ናይ ነዳዲ ቦታኦም ናይ ገለ ቦታኦም ኩሉ ክረም ኣሎ ይብል ስለምንታይ ከምብል ኣሎ ምክንያቱ ግብረ መልሲ ናይ ኢራን ይደልይዎ እዮም ሰብ ልክ ናይ ነዳዲ ቦታ ናይ ስዑድያ ክረም ናይ ቀጠር ክረም ናይ ኢማራት ክረም ይደልዮም ምክንያቱ ኣብ መወዳእታ እዘን ሃገራት እዚኣተን እዘን ሃገራት ክልጅ እንተመይ ወይ ተተዳኺመን ኢራን እስራኤል ሓያል ትኸውን ኣላ at the end of the day እስራኤል the biggest hegemon ዝሓየለ ሓይል ኣብቲ ዞባ ክኸውን ስለ ዝደሊ ንኢራን ኣብዚ ሕመም ሃሪምካ ኢራን ከም ግብረ መልሲ ንናይ ቀጠር መመንጨው ናይ ጋዝ ቦታ ድሕሪ ሃሪሞማ ጋዝ ሪፋይነሪ ተሃሪሞማ እስራኤል ተሕጎስ እያ ሰለብሬት እያ ክትገብር ሻምፓን እዮም ክሰትዩ ስለምንታይ መወዳድርቶም ዝኾኑ ክቅድምዎም ዝኽእሉ ወይ እውን ኣብ ቁጠባ ክወዳደርዎም ዝኽእሉ ኣብ ፅልዋ ክወዳደርዎም ዝኽእሉ ሃገራት ናብ ዚሮ ይምለስሎም ስለ ዘሎ ስለዚ again the plan is ኢራን ክትዳኸመሎም ጥራይ ኣይኮነን እቶም ካልኦት ተዳኺሞም ድማ ተወሳኺ ፀጋ እዩ ንእስራኤል ንኣሜሪካ ኸ ዲዛስተር ንኣሜሪካ ክሳራ እዩ እዚ ንኣሜሪካ ዓብ ዕንወት እዩ እዚ ኢንፋክት ኢራን ክትድምሰስ እውን ንኣሜሪካ ደዋፅእ ኣይኮነን ምክንያቱ ኣሜሪካ ምስ ኢራን ዓቢ ቢዝነስ ክትገብር ትኽእል ዝነበረት ሃገር እያ ኣሜሪካ ካብ ቁጠባ ዓለም እንተዓብዩ ትረብሕ ሃገር እምበር ቁጠባ ዓለም እንተደምሲሱ ትረብሕ ሃገር ኣይኮነን እስራኤል ግን ቁጠባ ዓለም ባዕሉ ይፈልጥ ኣነ ጥራይ ናይ ምስፍሕፋሕ ሕልሚ ናተይ ይስለጠኒ ዝብል ኣረኣያ ዘለዎም እዮም ዝመርሕዋ ዘለዉ ኤክስፓንሽኒስትስ ጀምሎ ስለዚ እቲ ናይ ሓሳብን ናይ ፊሎሶፍን ፍልልይ እንተሪኢኻዮም ናይ ብሓቂ ዘገርም እዩ ስለዚ በዛ ዓይነት ክንሪኦ ከለና እቲ ኩነታት ኣዝዩ ከቢድ ክኸውን ይኽእል እዩ ኣብዚ ጉዳይ ናይዚ ሓንቲ ንፕሮፌሰር መራንድሲ እንታይ ኢሎም ይሓተዎ መሲልኩም ሓደ ጀነራል ናይ ዶናልድ ትራምፕ ኣማኻሪ እንታይ ይብል መሲልኩም ንኢራን እንታይ ክንገብራ ኣለና ይብል እቲ ጀነራል እቲ ፕሮፌሰር መራንድ ዝምልሶ ክንሰምዕ has held a variety of roles both in the first and the second Trump administrations, took to Fox News to push for a significant escalation. This is A7, guys. Let's go ahead and play this. Here is a concern I do have for Iran, though. You have played sports. I've played sports. We've watched sports. And you let a team hang around, a baseball team in the ninth inning or a football team in the fourth quarter, where you were clearly the better team. You should have closed them out in the first quarter, not the fourth or the first inning, not the ninth inning. And the longer they stick around, the more dangerous they become. And that's kind of where we're at right now. And I think the president's going to close it out. He should close it out. There's a few things he should do, I think. One is on negotiations. Let's not negotiate. I'm not negotiating with these guys. We're going to dictate the terms of the war, and it is a war that's going on right now. We're going to keep taking out their leadership. The whole policy about decapitation, we need to continue that. If that means taking out Vahidi or Arachi or anybody else like that, that's fine, because it እዚ ጀነራል ኬሎግ ዝበሃል ገለ ካብቶም ስፔሻል ኤንቮይ ኣብ ናይ ዩክሬን ዝነበረ ተወሳኺ ኣብ ናይ ዶናልድ ትራምፕ ሰርክልስ ኣብቲ ናቱ ምሕደራ ኢድ ዘለዎን ፅልዋ ዘለዎን እዩ እንታይ ዝብል ዘሎ ምዚኦም ሰባት እዚኣቶም ምስ ኢራን ምዝርራብ ኣይደልን እዩ መጠን ግዜ ዝሃብናዮ መጠኖም ናሓየሉ እዮም ዝኸዱ ስለዚ ኩሉ ተጠቋቢልካ ምድምሳሶም ጥራይ እዩ ነቶም መራሕቲ እውን ምቕንፃል ንሳቶም ተተቐቲሎም እቲ ስርዓት ክነቓነቕ ይኽእል እዩ ስለዚ ንዓባስ ኣራች ይኹን ንጋሊባፍ ይኹን ንካልኦት መራሕቲ ነቲ ፔዘሽካን ፕሬዘንት ይኹን ነቲ ካልእ ዝርአ ዘበለ ኩሉ ምቕታል ስለዚ ነቲ ስርዓት ንምውዳቕ ኩሉ ዝከኣለና ክንገብር ኣለዎም እዚኣቶም ዝራብ ትርጉም የብሉን እናበለ ይዛረብ ቀፂሉ እንታይ ክንሕዝ ኣለና stabilizes the regime. The other part, because it gives you leverage, is I would take the islands of Karg Island and Larak Island, which is like, it's further to the east, but it's like the command and control center of the Gulf. And you take them to give the president leverage. Now I own something you don't have anymore. We'll give it back to you at the end of this war if you need it, or we're just going to keep it forever. The other thing I think we should be doing is, look, let's go, and if it takes a presidential finding, ካልእ እንታይ ይብላ ኣሎ ኣብኡ ከይድና ነቲ ደሴታት ክንወስድ ኣለና ንኣብነት እቲ
ካግ ኣይላንድ ዝበሃል ኣሎ እቲ ዝዓበየ ናይ ነዳዲ መፃረይ ቦታናቶም ከምኡ ላራኽ ኣይላንድ ድዩ ወላ ካልኦት ነዚኦም ካብ መንጢልና ተወሲድና ኣብቲ ቦታ ንዑ ተቆፃፂርና ኣብ ጣውላ ክንመፅእ ከለና እዚ ክንበኩም ዝግደፉ ክንብል ንኽእል ኢና ስለዚ ኣግሬሲቭ ዝኾነ ስጉምቲ ክንወስድ ኣለና እዩ ዝብል ዘሎ ጀነራል እዩ እዚ ሰብ እዚ ወታደራዊ ጀነራል ውግእ ዝፈልጥን ውግእ ዝርድኦን እዩ ሪታይር ጀነራል እዩ እጂ ፕሮፌሰር መራንድ ዝምልሰሉ ቫይራል ዝኾነት መልእኽቲ ከስማዓኩም እየ Democratic regime. So Professor Trump, in addition to that on Fox News, very influential, and this particular individual also very influential, Trump has directly said he plans to attack Pickaxe Mountain. I'm wondering from your perspective within Iran, what people are sort of expecting Trump's next move to be. Well, first of all, I'd like to point out that I'm really surprised that he was a general. I fought in war, but I was just an ordinary volunteer and foot soldier. What strategic value would Khark Island have? How is it a command and control center? It's a flat piece of land which has, I mean, right now Iran is not exporting oil because there's a siege. So it's if they take it, it's a flat island, and the Iranians will just simply start hammering it day and night and kill U.S. troops. And so is that going to stop Iran? I mean, right now Iran is striking U.S. bases in Jordan. That's like 1,000 kilometers away, or in Western Saudi Arabia. So why does Iran need to be standing alongside the shore? My God, ትመልስና ቱሲ ኣብ መጀመርያ እቲ ከመይ ሪኣክሽን ናትካ እንታይ ይመስል ምስ በልዎ ኣነስ ጀነራል ምዃኑ ከማን ገሪምን ኣሎ ይብሎም ኣሎ ማለት እዚ ሰብዚ ጀነራል ምንባሩ ሲ ገሪምን ኣሎ ምክንያቱ ካርታ ከሪአኩም እንታይ ብል መሲልኩም if I have to show you تا جوردان تبل كاريكم ندير لنا رجن يلا نابزي بالعلي سلازلة تحت يوم سيلو مابزي. جي كابزيا سلازيا أبي يلا مسيركم جوردان. أبلع عليها زلا كابتيران كيتكم نتك إسرائيل زلا حجر جوردان تبعها الله. سو نتاي يزبلو مسيلكم. زي إذا سبزي كم يجير جنرال كوينو. جنرال أنت زخول نيرو. إيران مجمريا. بتا أمريكا جراتو زلا أسوانا ده شيء يلا نابزو ونزيل. لذلك ስለዚህ ሸይዳላ ነቲ ነዳዲ ተጻሪየሉ ቦታ ምቁጽጻር እንታይ ፋይዳ ክል ወኸል ምክንያቱ ነዳዲ ንኸይትሸይጥ እንዲኻ ክትገብሩን ጌርኩም ኣኻሉ ሓደ ካልኣይ ኢራን ኣብ እስራኤል ትድብድብ ኣብ ጆርዳን ዘሎ ማዓስከር ናይ ኣሜሪካ ንእስራኤል ንምክልኻል ትዝለዓለ ደረጃ ናይ ዲፈንስ ዝነበሮ ሃሪማ እንታይ ፈጢራ ኣላ ኢሉ 3 ድዮም 4 ወታደራት ቀቲላ ኣላ ኣብዚ ኣላትኩም ሶሪታ ጆርዳን ተርኢ ስእሊ ረኺበ ኣለኹ ኣብዚ ጆርዳን ዝበሃል ሰማያዊ ጥቃ እስራኤል ዘሎ ስለዚ ካብ ኒው ተኩሳ ኣብ ጆርዳን ዘሎ ቤዝ በምህራም 3 ቀቲላ በማይ ዝቁፀሩ ቆሲሎም ኣለው ኤር ዲፈንስ ሲስተም ናቶም ናይ ፔትሪዮት መኻዚኖ ዝነበረ ታድ ኤር ዲፈንስ ባተሪ ዝበሃል ነቲ ቦታት ንክከላኸል ኢሎም ዝገበርዎ ኣፅዋር እንኮላይ ሃሪማቶ ዝበሃል ዘሎ ብባሊስቲክ ሚሳይል ገይሮም እንታይ ማለት እዚ እቲ ካግ ኣይላንድ ዝበሃል ኣብ መንጋጎም ዘሎ እዩ ኢራን ናብ ከባቢ እስራኤል ንዘሎ ዝዓበየ ማዓስከራት ልዕሊ 1,000 ኪሎሜትር ርሕቀት ዘሎ ታርማ ኣላ ይብላ ሶ ልዕሊ 1,000 ዘሎ ናይ ዓመታት ማዓስከራት ናትካ ኤር ዲፈንስ ሲስተም ዘሎ ነፈርቲ ኩናትካን ድሮናትካን ዝቕመጠሉ በይ ዘለዎ ንዑ ትሃርም እንተላ ኣብ መንጋጋ እንተ መፂኻዮ ከም ጀነራል ሲ ኣብ ኣፍንጫ መፂኻዮ ማዓስከር እንድሕር ሒዝካ እንታይ ክትገብረካ ከም ትኽእል ክሓስብ ኣይክእል እንዲ ጀነራል እንተኮይኑ ከመይ ገይሩ ጀነራል ነይረ ኣነ ሕጂ ጀነራል ኣይኮንኩን ተራ ወታደር ኮይነ ንሃገረይ ክከላኸል ኢለ ዝተዋጋእኹት ሰብ እየ ነይረ ስለዚ ሲ ብኸመይ ደረጃ እዮም ከቶም ጀነራላት ናትኩም ጀነራላት ዝኾኑ እምበር ደዚ እጅስ ጀነራል ኮይኑ ውግእ መርሕ ነይረ ኢኹም ክትብሉ እንደልኢኹም ይብሎም ኣሎ ኣብታ ቪድዮ እቲኣ ኮሜንት ሰክሽን ተትኸዱ ነይርኩም ኣቱም ሰባት ኣሜሪካን እዮም 90% 99% ዝምልሱ ዝነበሩ ኣሜሪካን እዮም اوكي دحين 99 كلهم سلذي فلطم لا سي ولا 80% نبل تايبلو اتم سبات كم راح تخاذ ودينا يصلعت خا زربا زياده كرد اكاي جمريو يمزولو امريكانيم ايران صلايتهم كتكون زغباي كابت منغسنان مرحتنا زبلونانسي نايت صلاينا زربا زياده يوحطل كان يبرهل كان كسعك ندي ات ايران زبال كومن سنس لوجيك زختل مخانون ات زرباناتهم دما زياده نعنا زردانا نسيب كيمي غيرو منغستنات كسعك ندزي دخامنتات كنصبارق خل بخمي كسعك ندزي كنودق كيلنا زبل زرباي خاصمه it's just incredible نسم انريون زلنا كنتات كتري خلها again امريكا تخدو زلا منقدي زحزن منقد مخاني سمعوا وجي the Persian Gulf or the Strait of Hormuz to block ships. This is not like the 18th century. It's not even the 20th century. This is the 21st century. It's the era of missiles and drones. So if Iran can hit U.S. bases in Jordan and destroy their key assets,
or in Saudi Arabia or elsewhere, then what purpose would it have for them to carry out this sort of attack? I find it amazing that he ever became a general at all. But I think the most important thing here for me. anyway ካብቲ ገጾምቶም ጋዜጠኛታት ኣሜሪካውያን እዮም ከማን ትግረም ካብቲ ዝርእይዎ ዘለዉ ብሓቂ ኣሜሪካ ብኸመይ ዓይነት ሰባት ትመሓደር ከም ዘላ ንዶናልድ ትራምፕ ሓዊስካ ማለት እዩ ነዚ ኩናት እዚ ካብ ሓደገኛ ስጉምቲ ናብ ሓደገኛ ስጉምቲ ካብ ሕማቕ ስጉምቲ ናብ ዝገደደ ስጉምቲ እናኸዱ መመሊሶም ነቲ ሃገር ናብ ሽግር ንዓለምና ድማ ናብ ሽግር ዝወስዳ እምበር መፍትሒ ከምፅኡ ዝኽእሉ ሰባት ከም ዘይኮኑ ኢና ንሰምዕ ዘለና again these are also ሓደ ናይ ኣሜሪካ ሚኒስትር ጉዳያት ወፃኢ ሲ ለንቀነ ክዛረብ ከሎ ማርኮ ሩቢዮስ እንታይ ኢሉ መስለኩም ኢራን ሲ ዝሃብተመት ሃገር ክትከውን ምኽኣለት ኣብዚ ማእከላይ ምብራቕ ሃብታም ሃገር ክትከውን ትኽእል ሃገር እያ ምስ ኣሜሪካ እምነት ኣጉዲላ ንኣሜሪካ ኣሚና ክሰርሕ ተጀሚራ if they trust the United States if Iran trusts the United States Iran could be the richest country in the Middle East ኢራን ሃብታም ሃገር ምኾነት ነይራ ንኣሜሪካ ኣሚና እንተትኸይድ ኢሉ ልክዕ ከምኡ መዘንኡ ዝኾነ ኣባስ ኣራኪ እንታይ ልመሊስሉ ኣሎ look how prosperous Syria, Afghanistan and Iraq became after they trusted the United States ኢልኻ መሊስሉ ሓቂ ካለኻ ሱርያ ኣፍጋኒስታን ከምኡውን ኢራቅ ንኣሜሪካ ኣሚነን ኣብ ልዕሊ ኣሜሪካ እምነት ምስ ኣጉደላ ምስ ገበራ ክንምንታይ ከም ዝሃብተማን ብልፅግና ከም ዝወረደንን ንርኢ ስለ ዘለና ሓቂ ካለኻ ኢልዎ ስለዚ ንኣሜሪካ ዝኣመኑ ሊብያ እንታይ ኮይኑ ንኣሜሪካ ኣሚኑ ኒኩለር ናቱ ዝነበሮ ኒኩለርን ገለ ምስ ረከበ ገዳፋብያ ኣለሎም ሱርያ እንታይ ኮይኑ ኢራቅ እንታይ ኮይኑ ኣፍጋኒስታን እንታይ ወዲት ኩላቶም እዚኣቶም ናይ ኣሜሪካ መሓዙ ዝነበሩ እዮም ስለዚ ንመን ኢኻ ከተታልል ደሪኻዮም ዝብሎ ዘቶም ኢራናውያን these people are like real PhDs እዚ ሚኒስትሪ ጉዳያት ወፃኢ ናይ ኣሜሪካ ናይ ኢራን PhD እዩ ዶክትሬት ዘለዎ እዩ ፕሬዚደንት ናቶም ነጊረኩም እየ ፕሬዚደንት ናይ ኢራን እዚ መስዑድ ፐዘሽኪያን ዝበሃል ሜዲካል ዶክተር እዩ PhD ሜዲካል ዶክተር ማለት ሰርጀሪ ዘካይድ እዩ መጥባሕቲ ዘካይድ ናይ ሕክምና ዶክተር እዩ እቲ ጋሊባፍ ቺፍ ኔጎሽተር ዝበሃል PhD plus ኣብ ዩኒቨርሲቲ ፕሮፌሰር እዩ so these people are ጽቡቕ ዘንበቡ ዝፈልጡ ከስተውዕሉ ዝኽእሉ ነገራት ዝርድኦም ብዕምቆት ክዛረቡን ከስተንትኑ ዝኽእሉ ሰባት እዮም ስለዚ ቲፒካል ዘረባ ጓል መንገዲ ዘረባ ወይ ከዓ ገለ ቃላት ናይ ፖለቲከኛታት ድራማታት ፖለቲካ ተዛሪብካ ከተታልሎም ትኽእል ዓይነት ሰባት ኣይኮኑ the most dangerous ዝመጣ ቀንዲ ተፍርስ ናይ ኣሜሪካ ድማ ንሞት ዝፈርኻ ኣይኮኑ cannot bribe them ብሞቲ ከተፈራርዎምን ኣብቲ ዕላማኻ ተእትዎም ትኽእል ዓይነት መራሕቲ ድማ ኣይኮኑ ኣብ ኢራን ዘሎ ስለዚ it's just a combination of ብልሒ ዘለዎም ፍልጠት ዘለዎም ፈፂሞም ድማ ኮርባፕት ክትገብሮም ዘይትኽእል መራሕቲ ኣብትልዓል ኣለዉ this is why ንኣሜሪካ ኣዝዩ ከቢድዋ ዘሎ ምክንያቱ በታ ኣፅዋር ኣይከኣሉ ነቶም መራሕቲ ከተፈራርሁ ይከኣሉ ኣብ ብልሽውና ኢትዮም ክእምንዎም ኣይከኣሉ anything ድፍትንዎ ዘሎ ብብልሒ ለለዮም እዮም ካል ነገር ከበቲ ካል መንገድታት ካብ ምስራሕ ኣብይ ኣሎ ስለዚ again ናብቲ ከቢድ ኩናት ክምለሱ እዮም ክበሃል ከሎ ካብ ዚሮ ዝተበገሰ ከም ዘይኮነ ኢና ንርኢ ዘለና እዛ መንገዲ ኣቲና ኢና መዋፅኦ ናትና ድማ ብስረና ጥራይና ክንወፃ ንኽእል ካልእ መዋፅኦ የለን ኣብ ዝብል ዝረዓመ መንግስቲ ኣብ ኢራን ዘሎ ስለዚ this is going to be interesting ተበልና ንዑ ዝምጥን ኣይመስለንን With the war in West Asia, last night the United States carried out multiple airstrikes in Iran. This was the 12th consecutive night of bombing. The US Central Command has released footage of the airstrikes. President Donald Trump says the US is winning the war. He made the claim while attending the funeral of an American soldier who was killed by Iranian attacks. So we're likewise winning in the Islamic Republic of Iran, and we're ensuring that they will never ever be able to do to us what they've done to so many. كم تريوا زلهم دونالد ترامب مبل 12 ليتي جوانا 13 كيدلو كتشفن كحرمن يوعلني حضرنا له again نيران سعر لنا ندخم لنا زبل زربا دما كم تلمود نلعلميت معلتها سمعنايو حجون انتخونه يسعر كم زلو بمسعر سلتشي وخم زلون مسعر اسكير وخم زلون يزنقر زلو كلنا تكوينات بغربات كاتل زلو دما سعرت تبلقال مس امريكا ابز غداي زبحده كتكملن زغبا قال ايكونن يمزلو سعر زبحال لنا ابز غداي امريكا بكبيت كونتات حدغا وديقوا مواصو سينا زلا አንጭዋ ተቀይራ ዘላ ያምዝብሉ ዘለው ስለዚህ ዶናልድ ትራምፕ he's just bluffing his way out ነዚ ተሓዲድን ፈኸራን ገይሩ ተወፃኹ ይዝብል ዘሎ as a matter of fact
እቲ ናይ ዶናልድ ትራምፕ ኣካይዳ ንብዙሓት ሰባት ይዘገርም ዘሎ ሓደ ካብቲ ዘገርም ዘሎ ወላ እቲ ምስ ስዑድያ ዝገብሮ ዘሎ ጉዳይ እውን እንተኾነ ኣብ ውሽጢ ሓፂር ግዜ መንገዲ ክቕይር ይፈትኑ ዘሎ ስለዚ ዶናልድ ትራምፕ ሰላም ተበለ ወይ ገለ እንተበለ ብፍጹም ነገራት ኣብ ኢዱ ከም ዘይኮነ ኢና ንርኢ ዘለና ዝኾነ ዝብሎ ቀልጢፉ ክቕይሮ ዝኽእል ሰብ ምዃኑ ምርዳእ የድሊ ምክንያቱ ኣይ ቲንክ እስራኤላውያን ኣብዚያ ደረጃ እዚኣ ኩሉ ሰብ ፈሊጡ ኣሎ እስራኤላውያን ገለ ዓይነት መትሓዚ ኣለዎም ኣብ ልዕሊ ዶናልድ ትራምፕ we don't know exactly what it is ገለ ነገር ከም ዘሎ ነዚ MOU ኣብ ሓፂር ግዜ ከም ዝፈርስ ገይሮሞ ገለ ነገር የርእይዎ ስለ ዘለዎ ከም ዝሃድም ይገብርዎ ሓሳቡ ንሱ ኣብቲ ኩንነት ተመርኪሱ ውሳነ ይገብር ገለ ምስ ኣረኣይዎ ድማ ነቲ ትማሊ ቅኑዕ ኮይኑ ዝስምዖ ዝነበረ ኮምፕሊትሊ ኣንጻሩ ክኸይድካ ይግደዳል again this cannot be just randomly ሎሚ ጽቡቕ ሓስብ ነይሩ ጽባሕ ሕማቕ ሓስብ ኣሎ ክንብል ኣይንኽእል ኢና ኣለዎም መራፍ ኣለዎም ዘርእይዎ ኣለዎም ኮምፕሊትሊ ሓሳቡን ክቐይር እዮም ዝገብሩ ኣብ ውሽጢ ሓፂር ግዜ ኣንጻር ናይቲ ዝኸዶ ዝነበረ ክኸዶ ዝሓሰበ ከም ዝኸይድ ይገብርዎ ኣሎ ኮይኑ ተሪፉ እዚ ጉዳይ እዚ ካብ ሓደጋ ናብ ሓደጋ ይዘልል ዘሎ ዶናልድ ትራምፕ ድማ ይስዕር ኣለኹ ዝብል ንሓቅነቱን ግዜ ንገድፎ ግን ተሃዲድ This has deployed overwhelming air power against Iran. Despite that, Iran keeps fighting. This morning, the IRGC, or the Islamic Revolutionary Guard Corps, retaliated. They fired a wave of ballistic missiles and drones and struck multiple US military sites in the region. As per reports, Iran hit at least 4 American camps in Kuwait, along with US forces stationed in Jordan. Iran claims it has destroyed a Patriot air defense battery and an MQ-9 drone depot in Kuwait. But the main story is from Jordan, where Iran claims to have struck a THAAD battery, along with a Patriot system and a CRAM radar. This is what Iran is claiming. And even if every claim may not be accurate, the bigger picture is impossible to ignore. Iran has found a way to crack the world's most expensive ኣብዚ ሓንቲ ነገር ክንገልፃ ንደሊ ከምቲ ዝድለይ ገለፅኳ ናብ ካልእ ግን ጥቕስ ኣቢላ ነይረ እዚ ኩሉ ትሕቲ ቅርፅናታን ካልእን ክህረም ከሎ ኢራን እንታይ እቲ ዕላማ ናታ ቀፃሊ ኣብዘን ማዓስከራት ጥራይ ትሓርም ዘላ what is the goal why ኢራን ካልእ ነገራት ዕላማታት ክትሃርም ዘይትፍትን ዝብል ሰብ ኣሎ እቲ ዕላማ ኩሉ እዚ በይዛታ ኣብ ሃገራት ኸሊጅ ዘሎ ኣሜሪካ ክሰርሖ ከላ ነዘን ሃገራት ኸሊጅ ታይላተን ንኽከላኸለልኩም ካብ ኢራን እየ ዝሰርሖ ዘለኹ ኢላ እሚናትን ቀንዲ ዕላማ ናይዚ በይዛት እዚ እንታይ ነይሩ ንእስራኤል ንምክልኻል እዩ ነይሩ I will repeat this ክደግመልኩም እየ ኩሉ እዚ ኣብ ኢማራት ዘሎ ኣብ ቀጠር ዘሎ ኣብ ባሕሬን ዘሎ ኣብ ኩዌት ዘሎ ኩላይ ኣብ ጆርዳን ዘሎ ኣብ ስዑድያ ዘሎ ብምሉ ንእስራኤል ንምክልኻል ንኽጠቅም እዩ ስለምንታይ ይኹም ኣብ ኩሉ ዘሎ ራዳራት ሓበሬታ ይእክብ ናይ ኢራን ዝኾነ ምንቅስቓስ ሚሳይል ካብታ ቦቱ ክብገስ ከሎ ካፕቸር ይገብርዎ ፔን ይኸይድ ኣሎ ኣብ ዝተፈላለየ ቦታ እናርኣይዎ ኣበይ ከም ዝወፅእ ዘሎ ፈሊጦም ጆርዳን ንኣብነት ቀዳማይን ኣገዳስን ላይን ኦፍ ዲፈንስ እዩ ኣብ ኢራቅ ኣለዎም ቤዝ ኣሜሪካ ኣብኡ እውን ይከላኸሉ እዮም ናይ ጆርዳን ግን እቲ ዝዓበየ ምክልኻል እቲ ናብ እስራኤል ዝግበር ዝነበረ ኩናት እዩ ናው ኢራን እንታይ ገይራ ኣላ ኣብ ባሕሬን ዝነበረ ራዳራት ዓጠቕጠቕ ኣቢላታ እያ ኣብ ቀጠር ዝነበረ ዝዓበየ ራዳር ሃሪማታ እያ ብተደጋጋሚ ድማ ትሃርመላ ኣብ ኢማራት ዝነበረ ራዳራት ትሃርመላ ኣብ ጆርዳን ዘሎ ብተደጋጋሚ ትሃርመላ ኣብ ኢራቅ ዝነበረ ክንደይ ግዜ ሃሪማቶ ስለዚ ንኣሜሪካ እንታይ ክትገብራ እያ ትፍትን ዘላ ከተዕውራ ነቲ ዓይኒ ናታ ነቲ ናይ ስለያ ናይ ራዳር ዓይኒ ናታ ከተዕውራ እሞ ድሕሪኡ ኣብ መወዳእታ ንእስራኤል ክሃርሙ ከለዉ እስራኤል ናታ ራዳራት ኣላ ውሽጢ ዓዲ እቲ ራዳራት ናታ ግን ቀረባ ኪሎ ሜትር ጥራይ ክርእዮም ዝኽእል ጠርዲኹም ኣለዉ ስለዚ እቲ ንሪኦ ዘለና ኩነታት ኢራን ብዘገምታ ነቲ ዝዓበየ ዕላማ ናታ ትዳለላ እዩ ዝበሃል ዘሎ ኢቨንቹዋሊ ንእስራኤል ክድምስስ እንድሕር ኮይኑ እቲ ተቐንዲ ፀላኢ ናቶም እስራኤል ምዃኑ ይርድኦም እንተሎ እስራኤል ክሃርሙ እንተኮይኖም ንኩሉ እዚ ኣብ ቦትኡ እናሃለወ ይሃርምዋ ነይሮም እዮም ግን ክንደይ ቃንዛ እናሰገሩ እዮም ዝወፅሑ ነይሮም ንዑ ቅድሚ ምግባርካ ግን ምስ እስራኤል ሂጃብ ምትኩኻስ ስለዘየሎም እንታይ ይገብሩ ኣለዉ ባይታ የንፅፉ ኣለዉ ነቲ መሬት ይፀራርጉ ኣለዉ ነቲ ፈንጂ ተቐቢሩ ዘሎ እናኣለ ይኸዱ ኣለዉ እዚ ድማ እንታይ ክፈጥረሎም እዩ መጀመርያ እዚ ኩሉ ኣብ ጆርዳን ድዩ ኣብ ኩዌት ድዩ ኣብ ገለ ራዳራት ተሰይሩ ዘሎ ቀልጢፉ ክትካእ ዝኽእል ኣይኮነን እዚ ክትካእ ስለዘይክእል ኣሜሪካ ኣብዚ ቦታ እዚ ተረጋጊ ኣብ በይዛት ናታ ሒዛ ክትቅፅል ከቢድ ኢና ምክንያቱ ናይ ምክልኻል ዓቕሚ ናታ ክዳኸም ስለዝኽእል ወይ እውን ነቲ ዝመፅእ ነገር ክቋፀርዎ ስለዘይክእል ስለዚ ኢራን ብዘገምታ ነቲ ትደልዮ ዘላ እያ ትገብር ዘላ ነቲ ኩናት ካብ ሕጂ ንድሓር ከተሕይሎ እንተኮይና ከምቲ ቅድሚ ሕጂ ዝነበረ ኩናት ክኾነ ይኹን ንኣብነት ምስ እስራኤል ክትሃራረቡ እንተኮይኖም ሕጂ ኣብ ምትራምታት እዮም ንእስራኤል ዝቐለለ ክኾኖም ካብቲ ቅድሚ ሕጂ ዝነበረ ምክንያቱ ብዙሕ ራዳራት ድሮ እዕንዮም ስለ ዘሎ so this is going to make it
more interesting يوم زبلو زلو تنا إيران كوينات كمزي مرحتهم ميتومم ناي عناجل قال نو ركي زغوني سوستيكيت زغوني مستزلهم صقمات مستزلهم شجر مستزلهم حصرتات صقاتات ناتهم بقرطو منقد زتقوم زلهم مخانهم يزنقر እዚ ማለት ድማ እስራኤል ወላ ሓንቲ ይገብሩ የለውን ባይ ዘ ወይ ናይ እስራኤል ሓደ ሚኒስትር ፋይናንስ ናቶም ለንቀነ እንታይ ኢሉ መስለኩም እዚ ኩናት እዚ ንእስራኤል ተወዲዩ ኢሉ ንሕና ንኣሜሪካ እንኪስና ኢና ተወዲያ ሕጂ ንሕና ኢድና ንእትወሉ ጉዳይ የብልናን ኢራን መፅያ ኣብዛ ዓድና እንተሃሪማትና ከቢድ ግብረ መልሲ ክንባ ኢና ኢራን ንዓና ከይተንከፈት በቲ ዘሎ ተኮይና ግን ምስ ኣሜሪካ ኦልሬዲ ነኺሳ ስለ ዝኾነት ኣሜሪካ ስለ ዘእተናያ ቤላ ጌርና ደቕዲቕና ገዲፍና መራሒ ናይ እስራኤል ኮይኩም ዝብል ዘሎ ኢለኩም ሚኒስትር ፋይናንስ ካብቲ ካቢነ ናይነትን ያው ንሕና ታገይ ፐርፌክትሊ ተፃዊትና ኢና ኩናት ጀሚርና አንኪስና ንኣሜሪካ ድቕድቕ ኣቢልና ወፂና ኣለና ኢሉ ክሳብ ክንዚ ክላገፁልካ ዘገርም እዩ ግን ኤንወይ ኢት ኢዝ ዋት ኢት ኢዝ ከም ዘለዎ ኢና ነቕርበልኩም ዘለና ዘገርም ኩነታት ጥራይና ንሰምዕ ዘለና thing. You mean they'll have a like response if we hit a power plant failure? That's been this tit for tat the whole time. That's what's notable about the Israelis. They use disproportionate responses. Probably one of the reasons that Israel hasn't re-entered the war. Iran has not attacked Israel since early June. And your assessment of how we're doing it now, do you think we're doing disproportionate or do you think we could be doing Not doing disproportionate. It is notable that U.S. forces hit an Iranian barracks after an American barracks was hit, of course, in Jordan. That's what killed those 3 U.S. Army soldiers. So this is the power plants that we could be hitting. This is the big one. Let's go over here on the other side of the map is Pickaxe Mountain. U.S. intelligence has assessed that Iran could have moved some of its enriched uranium from Fordo days before Operation Midnight Hammer a year ago to Pickaxe Mountain. It's much deeper than the other nuclear sites. And also, the Zagros Mountains, we're talking about hard dolomite, very hard rock, be very difficult to hit from the air. It's one of the reasons ground forces. ሓደ ካብቲ ዶናልድ ትራምፕ ክገብሮ ኢሉ ዝንገር ዘሎ ከቢድ ዝኾነ መጥቃዕቲ ኣብ ልዕሊ እቲ ናይ ኒኩለር ቦታ ወይ እውን ኣብዚ ፒካክስ ማውንቴን ዝብልዎ ዘለዉ ገጅፍ ዝኾነ ወታደራዊ ስጉምቲ ክወስድ ከም ዝኽእል በተን ቦምበርስ ናቱ ገይሩ ከቢድ ከምቲ ቅድሚ ዓመት ወርሒ 6/2025 ሚድናይት ሃመር ኢሉ ለይቲ ሓደ 200 ነፈርቲ ገይሩ ዝገበሮ ከምኡ ዝመስል ክገብር ከም ዝኽእል እሞ ገለገለ ኪላታት ከም ዝብልዎ ዘለዉ ብኣ ገይሩሲ ኣዳኺመያ ኢሉ ክወፅእ ከም ዝኽእል እውን ገምጋም ኣሎ ይብሉ ግን ብብዙሓት ኪላታት ግን ካብዚ ኩናት እዚ ንክወፅእ ዘሎ ተኽእሎ ከቢድ እዮም ዝብሉ ዘሎ ኣቲንክ ኣብዚኣ ተታሒዝዮ ኦልሬዲ ንክወፅእ ዕድል ይወሃበ የለን ብካልእ ኣዘራርባ ገጅፍ ስዕረት ተቐቢሉ ክወፅእ ዘለዎ so that is very tricky ንዶናልድ ትራምፕ ካብዚያ ቦታ እዚኣ ካብዚ ኢራን መውፃእ ማለት ከም ዝብለኩም ዘሎ ማዓስከራት ሙሉእ ተሃሪሙ ስለ ዘሎ ካብዚ ቦታ እዚ መውፃእ ማለት ጠቕላላ ኣሜሪካ ካብ ማእከላይ ምብራቅ ዘለዋ ዓቕሚ ስሒባ ክትከይድ እያ ክትግደድ ምክንያቱ እዚ ማዓስከራት እዚ ተበሊሳ ክትፅጉና ይትኽእል እያ ወሽመጥ ሕርሙዝ እንድሕር ዘይትቆፃፀሮ ኮይና ታይና ንዛልና ወሽመጥ ሕርሙዝ እቲ መፃበቦ ናይ ሕርሙዝ ተዘይተቆፃፂራቶ እንታይ ክኸውን ነዚ በይዛት እዚ ብፍላይ ኣብ ቀጠር ዘሎ ይኹን ኣብ ስዑድያ ዘሎ ኣብ ባሕሬን ዘሎ ኣብ ኢማራት ዘሎ ኣብ ካልእ ዘሎ ብቐጥታ እውን ክትምግቦ ይትኽእል እያ ብመራኸብ ከም ድሌታ ክትኣቱ ዘይትኽእል ድሕሪ ኮይና ኢራን ትቆፃፀሮ ገማግም ባሕር ክኸውን ድሕሪ ኮይኑ ኢራን ፅልዋናታ ዝለዓለ ዘለዎ ድሕሪ ኮይኑ ንኣሜሪካ ነቲ በይዛት እቲ ሓደ ንክትፅግኖ ብዙሕ ገንዘብ ክወስደላይ ካልኣይ እውን ኣብቲ ቦታታት ሎጂስቲክሊ ብነፈርቲ ጥራይ እናኸተት ክትገብር ቁሩብ ክብድ ዝበለ ክኸውን ይኽእል እዩ ስለዚ ነቲ ናይ ኣሜሪካ ዓቕሚ ብዓቢ ደረጃ ረስትሪክት ክገብር ዝኽእል ደረጃ ፀገም ክፍጠር ስለ ዝኽእል ኣሜሪካ ካብዚ ጉዳይ እዚ ንክትወፅእ ወይ ንክትሃድም እውን ኣመና ከቢድ ዋጋ እዩ ዝሓታ ዘሎ እዚ እጂ ክሳብ መወዳእታ ክንታኮስ ኣለና ክሳብ መወዳእታ ዝከኣለና ክንገብር ኣለና ስዕረትና ቀልጢፍና ክንቅበል የብልናን ዝብል ርእይቶ እናዓበየ ዝመፅእ ዘሎ which is some extent you understand ማለት ከምዚ ናይ ኣሜሪካ ዓይነት ሄጀሞን ካልኦት ኪድ በዓል ፈለጥ ስኢልካ ሃደም ጥራዮም ዝብልዎ ዘሎ ገዲፍካ ሃርባ ጌርካ ውፃእ ይብልዎ ኣሎ but Donald Trump is not ready to do that ኣብዚ እጂ ክንሪኦ ከለና ዶናልድ ትራምፕ ንዑ ንክገብር ድልው ኣይኮነን ዘሎ so in a sense yeah I mean ንከቢድ ኩናት ዝዳሎ ዘሎ እዩ ዝያዳ ዝስማዕ ማለት እዩ target list not just going after positions near to the Strait of Hormuz but also deeper inside of Iranian territory according to CENTCOM the recent strikes have focused on degrading Iran's ability to threaten vessels in the Strait of Hormuz remember President Trump on Wednesday warned Iran directly saying the vessels that US bases in Kuwait and Bahrain so ብሓፈሻ ከምዚ ዝብልዎ ዘለዉ እቲ ኢራን ብዓቢ ደረጃ ትረም ከም ዘላን ኣብ ኩሉ ደረጃ ከዳኽምዋ ዝኽእሉ
ኢራን ብስተኻለ መንገዲ ተዳኺማ ብትሕቲ ቅርፂኹም ብኻልእ ዝተዳኸመት ሃገር ክትከውን እሞ ንዑ ገይሮም ድማ ነቲ ካልእ ዝደልይዎ ዘሎ ኣጀንዳ ረጅም ቸንጅ ድዩ ህዝቢ ክለዓል ድዩ ካልእ ነገር ንክገብሩ ይፅዕሩ ኣለዉ ሓደ ነገር ጥራዩ ዝበርሃልካ ኣብዚ ጉዳይ እዚ ክትርኢ ከለካ ከቢድ ኩናት ክካየድ ከም ዝኽእል ብሕጂ ምክንያቱ ኣሜሪካ ስዕረታ ንክትቅበል ድልውቲ ይኮነትን ዘላ ስዕረታ ክትቅበል ድልውቲ ተደይ ኮይና ድማ you know that እቲ ብክልቲኡ ሳይድ ክግበር ዝኽእል ተፃቦታት ወይ እውን እቲ ግጥም እናዓበየ ክኸይድ ከም ዝኽእልን and ንሕና ድማ እናተኸታተልና ነቲ ዘሎ ኩነታት ኩሉ ግዜ ክንነግረኩም ክንፍትን ኢና because ሕጂ እኳ ዝያዳ ናብ ቀይ ባሕሪ ስለ ዝኸደቲ ዘረባ ብዙሕ ናብ ቀይ ባሕሪ ዘተኮረ ዘረባ ይዝረብ ዘሎ ግደ ሓቂ ግን እቲ መሰረት ኣብ ኢራን ስለ ዘሎ ኢና ዝያዳ ንርኢ ዘለና ኣብ ዝቕፅል ቪድዮ ንቀይሕ ባሕሪ ምስቲ ናትና ኩነታት ኣገናዚብና ክንሪኦ ክንፍትን ኢና ብሓፈሻ very difficult situation እዩ ዘሎ እቲ ኩነታት ከም ትሪእዎ ዘለኹም ንሕና ድማ ደድሕሪዮምና ከድና ወይ እውን ብዓቕምና ነቲ ሓበሬታ ዕሙቕ ዝበለን ፅቡቕ መረዳእታ ንምሃብ ብዓቕምና ንፅዕር ኣለና ላይክ እናገበርኩም ነቲ ናትና ደገፍ ሓግዙ ነቲ ንገብሮ ዘለና ደግፉ ርእቶኹምን ሓሳብኩምን ድማ ወስኹ ዝኾነ ጉድለት ተሎ ኣርሙ ተወሳኺ ሓሳብ ትህብዎ እንተለኩም ድማ ብሓናፂ መንገዲ ግደፉ እናበልና ናይ ሎማ ርእሰ ኣብዚ ጉዳይ የቕንየለይ